ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ቻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ትማሊ ረቡዕ ናይ ምድብ ጸወትኡ ዛዚሙ። ኣቐዲመን ፍርቂ መዓልቲ ዕዳጋ ሓሙስ ኣንጻር ማይ ተመናይ ገጢመን። ዕዳጋ ሓሙስ ኣብ መበል 20 ደቂቕ ብመንገዲ ዓወት ዑቕባይ ብዝቖጸረታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ዕዳጋ ሓሙስ ካብ ዳዊት ኣብርሃም፣ ተስፋኣለም ታደሰ፣ ዓወት ዑቕባይን ማጆር ተመስገንን ኣርባዕተ ሸቶ ብምውሳኽ ነታ ካብ ኣኽሊሉ በረኸት ሓንቲ ሸቶ ዝረኸበት ማይ ተመናይ 5-1 ረቲዓታ። ቀጺለን ደንደን ኣንጻር ፓራዲዞ እየን ጸወተን ኣካይደን። ፓራዲዞ ቅድሚ ዕረፍቲ ካብ ዲል ተስፋገርግሽ፣ ናትናኤል ግደን ዮናስ በርሀን ሰለስተ ሸቶ ብምርካባ ነታ ካብ ሜሮን ኣለም ሓንቲ ሸቶ ዝረኸበት ደንደን ዕረፍቲ 3-1 መሪሓታ ወጺኣ። ድሕሪ ዕረፍቲ ፓራዲዞ ብመንገዲ ናትናኤል ግደን ዲል ተስፋገርግሽን ተወሰኸቲ ክልተ ሸቶ ብምምዝጋባ ነቲ ግጥም 5-3 ተዓዊታትሉ። ሜሮን ኣለም ናይ ደንደን ኣብዛ ግጥም ሰለስተ ሸቶ ክለቡ ብምምዝጋብ ሃትሪክ ሰሪሑ። ኣብ መወዳእታ ናይቲ ዕለት መረብ ሰቲት ኣንጻር ኣርባዕተ ኣስመራ እየን ገጢመን። ኣርባዕተ ኣስመራ ኣብ መበል 23 ደቂቕ ካብ ቴድሮስ ሰሎሙን ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ መረብ ሰቲት ብመንገዲ ኣይመን መሓመድ ብዝቖጸረላ ሸቶ ማዕረ 1-1 ተፈላልያ። በዚ መሰረት ካብ ምድብ ሀ ጎዳይፍን ገዛ ባንዳን ካብ ምድብ ለ ድማ መረብ ሰቲትን ኣርባዕተ ኣስመራን ናብ ግጥም ፍርቂ ፍጻመ ሓሊፈን። ቀዳም 30 ታሕሳስ ኣብ ግጥም ፍርቂ ፍጻመ ጎዳይፍ ኣንጻር ኣርባዕተ ኣስመራ፣ መረብ ሰቲት ድማ ኣንጻር ገዛ ባንዳ ክጻወታ እየን። ሓድሽ ዓመት እናቐረበን ፋልማይ ናይ ወርልድ ቱር ውድድር ድማ 16 ጥሪ ኣብ ዝፍልመሉን ክለባት ዝቕጽል ዓመት ለቢሰንኦ ዝቐርባ ማልያታት ምስ ሓፋሽ ኣብ ምልላይ ይርከባ ኣለዋ። ኤርትራዊ ቢንያም ግርማይ ዝወዳደረላ ቤልጅማዊት ጋንታ ኢንተርማርሾ ድማ እታ ዳሕረወይቲ ሓድሽ ማልያ ምስ ህዝቢ ኣላልያ ዘላ ጋንታ ኮይና ኣላ። ቤልጁም ከም ሃገር ኣብ መወዓውዒ ቁማር ዝኾኑ ትካላት ብትኽተሎ ተሪር ኣተሓሕዛ ኣቐዲሙ ንኢንተርማርሺ ክምውላ ዝጸንሐ ኣብ ምውዕዋዕ ቁማር ዝነጥፍ ትካል ሰርከስ ነታ ጋንታ ስፖንሰር ካብ ምግባር ተኣልዩ ኣሎ። ስሙ ግን ኣብ ማልያ ኢንተርማርሸ ተወቂሩ ክጓዓዝ እዩ። ሓድሽ ማልያ ኢንተርማርሸ ምስ ናይ ዝሓለፈ ዓመት ዝመሳሰል ኮይኑ፣ ኒዮን ብጫን ሰማያውን ጻዕዳን ሕብርታት ጌና ኣይተቐየሩን። እዛ ጋንታ ንሓሙሻይ ግዜ እያ ብስታይል ዲዛይን ዝተባህለ ኩባንያ ማልያ ኣሐዲሳ ትቐርብ ዘላ። ክለብ ኢንተርማርሸ ዝሓለፈ ዓመት ሒዛቶ ካብ ዝነበረት ኢንተርማርሸ ዋንቲ ሰርከስ ዝብል ስያመ ናብ ኢንተርማርሸ ዋንቲ ዝብል ስም ኣሰጋጊራቶ ኣላ። እዛ ጋንታ ኣብ ዝቕጽል ሓድሽ ዓመተ ስፖርት ኣብ ናይ ክላሲክ ውድድራት ብቢንያም ግርማይን ማይክ ቲዩንስን፣ ኣብ ናይ ጎቦ ብሉዊስ ሜንከዘን ጆርጅ ዚመርመንን፣ ኣብ ናይ ቅጽበታዊ ውድድር ድማ ብጌርበን ቲሰን ክትጽመድ እያ። ኢንተርማርሸ ንሓዳስ ማልያ ብቢንያም ግርማይ ከም ዘላለየት ኣብ ወግዓዊ መርበብ ሓበሬታ ኣብ ዝጠቅዐቶ ስእሊ ክፍለጥ ተኻኢሉ ኣሎ። ተቐዳዳማይ ክለብ ደንደን መዋእል ግርማይ ምስ ኢንተርማርሸ ፈሪሙ። ንእሽተይ ሓዉ ንፕሮፌሽናል ተቐዳዳማይ ብሽክለታ ቤልጅማዊት ክለብ ኢንተርማርሸ ቢንያም ግርማይ ዝኾነ መዋእል ግርማይ ምስ መጋቢት ጋንታ ኢንተርማርሸ ዋንቲ ተጸንቢሩ። መዋእል ግርማይ ምስ እቲ 23 ዓመት ኢንተርማርሸ ዋንቲ ሰርከስ ኣብ ቀረባ እዋን ኣብ ልምምድ ክጽንበር እዩ። እዚ ከምዚ ኢሉ እንከሎ፣ ብመንጎኘት ቢንያም ግርማይ ኣብ ሃድን ኤርትራውያን ተቐዳደምቲ ተጸሚዳ ዘላ ኢንተርማርሼ ዋንቲ፣ ንተቐዳዳማይ ክለብ ደንደን ናሆም መኮነን ሲምባ ዓይና ኣውዲቓትሉ ከም ዘላ ተገሊጹ። ዝወጽእ ዘሎ ምንጭታት ከም ዝሕብርዎ፣ ሲምባ ምስዛ ቤልጂማዊት ክለብ ኣብ ቀረባ ግዜ ውዕል ክኣስር ትጽቢት ይግበር። ናሆም መኮነን ዝሓለፈ ወርሒ ኣብ ዝተኻየደ ቻምፒዮን ዞባ ማእከል ኣብ መዛዘሚት መድረኽ ቀዳማይ ኮይኑ ኣብ ርእሲ ምዕዋቱ፣ ንዝኽሪ መበል 100 ዓመት ምስረታ ካቴድራል ዝተዳለወ ሽልማት እውን ከም ዝተዓወተሉ ዝዝከር እዩ። ፍርያት ኣሰልጣኒ ክለብ ኣስቤኮ ሳምሶም ሰሎሞን ዝኾነ መዋእል ግርማይ፣ ኣብ መፋርቕ ናይዚ ዓመት ናብ ክለብ ደንደን ተጸንቢሩ ብሉጽ ብቕዓት ኣብ ምንጽብራቕ ዝጸንሐ ተቐዳዳማይ እዩ። ኣብ ፕሪምየር ሊግ ኢትዮጵያ ዝርከቡ ኤርትራውያን ተጻወትቲ ዓሊ ሱሌማንን ሮቤል ተኽለሚካኤልን ብምኽንያት ሓድሽ ዓመት ንመላእ ኣብ ውሽጥን ኣብ ደገን ዝርከቡ ህዝቢ ኤርትራ ናይ ዮሃና መልእኽቲ ሰዲዶም። እዞም ተጻወትቲ ኣብ መልእኽቶም ርሑስ ሓድሽ ዓመት ንመላእ ህዝቢ ኤርትራ ብምምናይ ንኹሎም ኣመንቲ ክርስትና ድማ ርሑስ በዓል ልደት ክኾነሎም ተመንዮም። ኣጥቃዓይ ኣዋሳ ዓሊ ሱሌማን ዝሓለፈ ሰንበት ክለቡ ኣዋሳ ንኢትዮጵያ ቡና ኣብ ዝረትዐትሉ ጸወታ ሰለስተ ሸቶ ብምምዝጋብ ሃትሪክ ምስርሑ ዝዝከር እዩ። ብዘይካዚ ዓሊ ናይቲ ግጥም ኮኸብ ተጻዋታይ ተባሂሉ እውን ድሕሪ ጸወታ ሽልማቱ ወሲዱ እዩ። ኤርትራውያን ኣትለታት ደቂ ኣንስትዮ ኣብ ጽዑቕ ልምምድ ተጸሚደን። ኣብ ኤልዶሬት ኬንያ ንዝመጽእ 5 ጥሪ ዝካየድ ውድድር ኣትሌቲክስ ኤርትራውያን መንእሰያት ኣትለታት ኣብ ልዑል ብራኸ ዘለዎ ቦታ ልምምዳተን የካይዳ ኣለዋ። ኣባል ካዛኪስታናዊት ክለብ ኣስታና ሄኖክ ሙሉብርሃን፣ ክለቡ ኣስታና ብዘቕረበትሉ ጻውዒት መሰረት፣ ኣብዚ ሓድሽ ዓመተ ውድድር ዘካይደም ውድድራት ንምፍላጥ ኣብ ካምፕ ናይታ ጋንታ ተሓቒፉ ድሕሪ ምጽናሕ፣ ንተወሳኺ ልምምድን ዕረፍትን ናብ ሃገሩ ኤርትራ ተመሊሱ ይርከብ። ብመሰረት ሓድሽ ካላንደር ውድድር፣ ሄኖክ ሙሉብርሃን ምስ ሓዳስ ክለቡ ኣስታና ብምዃን ኣብቲ ካብ 30 ጥሪ ክሳብ 3 ለካቲት ኣብ ስዑድ ዓረብ ንመበል ራብዓይ ግዜኡ ዝካየድ ናይ ሓሙሽተ መድረኻት ዕምሪ ዘለዎ ዙር ኣል ኡላ ውድድራቱ ክፍልም እዩ። ብዘይካዚ፣ ሄኖክ ሙሉብርሃን ሎሚ ዓመት እውን ኣብቲ ዝሓለፈ ዓመት ብውልቁ ዝበለጸ ናይ ግራንድ ቱር ውጽኢቱ ዘመዝገበሉ ጂሮ ዲ ኢታልያ ክሳተፍ ምዃኑ ተረጋጊጹ ኣሎ። ክለብ ኣስታና ኣብዚ ሓድሽ ዓመተ ውድድር ኣብ ከቢድ ጸቕጢ ትርከብ ጋንታ እያ። ምኽንያቱ ኣብዛ ጋንታ ተሓቒፉ ዝርከብ እንግሊዛዊ ናይ ሽኳ ተቐዳዳማይ ማርክ ካቨንዲሽ ነቲ ምስ ኤዲ መርክስ ብሓንሳብ ሒዝዎ ዝርከብ 34 ናይ መድረኽ ዓወታት ዙር ፈረንሳ ናይ ውልቁ ንምግባር ክለቡ ኣስታና ኣብ ቱር ዲ ፍራንስ ከቢድ ብድሆን ስራሕን ይጽበያ ኣሎ። ካቨንዲሽ ኣብ ምዝዛም ናይዚ ዓመተ ውድድር ካብ ብሽክለታ ጥሮታ ክወጽእ ምዃኑ ገሊጹ እኳ እንተነበረ፣ ነቲ ክብረ ወሰን ንምስባር ናይ መወዳእታ ዕድሉ ንምፍታን ምስ ኣስታና ንተወሳኺ ሓደ ዓመት ክቕጽል ከም ዝፈረመ ዝዝከር እዩ። እንግሊዛዊት ክለብ ቸልሲ ንወዲ 17 ዓመት ሰኔጋላዊ ፓፕ ዲዳ ዲዮንግ ናብ መሳርዓ ክትጽንብሮ ወዲኣትሉ ከም ዘላ ኢጣልያዊ ክኢላ መስርሕ ምስግጋር ተጻወቲ ፋብሪዚዮ ሮማኖ ገሊጹ። ዲዮንግ ካብ ሰኔጋላዊት ክለብ ኢኤፍ ዳሩ ሰላም እዩ ናብ ቸልሲ ክጽንበር ተሰማሚዑ። ቸልሲ ንፌርማ ናይዚ እናከፋፈለ ዘጠቅዕ ተጻዋታይ ንምርካብ ክንደይ ወጻኢታት ዝገይራ ዛጊድ ኣይተሓበረን። ይኹን እምበር ፓፕ ኣብ 2025 18 ዓመት ምስ ረገጸ እዩ ናብ ቸልሲ ክጽንበር። ቸልሲ ዝሓለፈ ሰሙን ኒውካስል ብፍጹም ቁላዕ ኣብ ዝረትዐትሉ ግጥም ካራባኦ ካፕ ዲዮንግ ኣብ ስታምፎርድ ብሪጅ ተረኺቡ ነቲ ጸወታ ተኸታቲልዎ እዩ። ዲዮንግ ኣብ ዋንጫ ዓለም ትሕቲ 17 ዓመት ብዘንጸባረቖ ብሉጽ ብቕዓት እዩ ንቸልሲ ክማርኽ ክኢሉ። ብርክት ዝበሉ ወገናት ድማ ነዚ ተጻዋታይ ምስ ናይ ቅድም ኣከፋፋሊ ኣርሰናል ፈረንሳዊ ፓትሪክ ቪየራ የመሳስልዎ ኣለዉ። ሓላው ልዳት ማንቸስተር ዩናይትድ ኣንድሬ ኦናና ካብታ ኣብ ዋንጫ ኣፍሪቃ ንምስታፍ ኣብ ምሽብሻብ ዘላ ሃገራዊት ጋንታ ካሜሮን ጻውዒት ቀሪቡ ኣሎ። ኣብ ኣይቮሪ ኮስት ዝእንገድ ውድድራት ዋንጫ ኣፍሪቃ ካብ 13 ጥሪ ክሳብ 11 ለካቲት ተዘርጊሑ ውድድራቱ ከካይድ እዩ። ናብዚ ውድድር ብምምርሑ ብውሕዱ ንግጥም ኣንጻር ቶተንሃም ዝበኮሩ ኦናና ኣብ ቀጻልነት ካሜሮን ኣብቲ ውድድር ተራእዩ ክሳብ ሽዱሽተ ግጥማት ክበኩር ተኽእሎ ኣለዎ። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ድሕሪ ምኻድ ኦናና እምነቱ ኣብቲ ኣብ ክራማት ብኣስታት 4 ሚልዮን ፓውንድ ዘፈረሞ ቱርካዊ ኣትላይ ባይንዲር ክሕድር ተገዲዱ ኣሎ። ባይንዲር ኣብ ክራማት ካብ ፈነርባቸ ናብ ዩናይትድ ካብ ዝጽንበር ዛጊድ ክሳብ ለይቲ ሎሚ ኣብ ሜዳ ክረአ ኣይከኣለን። ገዲም ሓላው ልዳት ቶም ሂቶን እውን ከም ኣማራጺ ኣብ መሳርዕ ዩናይትድ ተሓቒፉ ኣሎ። እዚ ሓላው ልዳት እውን ኣብ 2021 ናብዛ ጋንታ ካብ ዝጽንበር ንደሓር ኣብ ዝኾነ ተወዳዳሪ ግጥማት ነዛ ክለብ ክውክል ኣይተራእየን። ኣብ ኦልድ ትራፎርድ ኣብ ከቢድ ፈተና ኣብ ምሕላፍ ዝርከብ ኦናና ናብ ሸቶ ዝተቐየሩ ብርክት ዝበሉ ጌጋታት ከም ዝፈጸመ ዝዝከር እዩ። ኦናና ድሕሪ ዋንጫ ዓለም ቀጠር ካብ ሃገራዊት ጋንታ ካሜሮን ነብሱ ኣግሊሉ እኳ እንተጸንሐ፣ ኣብ ወርሒ መስከረም ድሕሪ ዘካየዶ ዘተ ግን ናብታ ሃገራዊት ጋንታ ተመሊሱ ጸወቱ ምክያዱ ዝፍለጥ እዩ። ድሕሪ ምዝዛም ናይዚ ዓመተ ስፖርት ካብ ሪያል ማድሪድ ተፋንዩ ንሃገራዊት ጋንታ ብራዚል ክዕለም ምዃኑ ክንገረሉ ዝጸንሐ ካርሎ ኣንቸሎቲ ክሳብ ሰነ 2026 ኣብ ሳንቲያጎ በርናቡ ዘጽንሖ ሓድሽ ኮንትራት ፈሪሙ። ሃገራዊት ጋንታ ብራዚል ኣንቸሎቲ ንውድድራት ኮፓ ኣሜሪካ 2025 ከምኡውን ዋንጫ ዓለም 2026 ክመርሓ ባህጊ ኣሕዲራ ኣብ ምእማኑ ክትሰርሕ እኳ እንተጸንሐት፣ ሪያል ማድሪድ ግን ንዓላሚያ ኣንቸሎቲ ክትለቆ ካብ ዘይምድላይ ሓድሽ ናይ 2 ዓመትን መንፍቕን ውዕል ኣኸቲማቶ። ወዲ 64 ዓመት ኣንቸሎቲ ኣብ 2021 እዩ ንካልኣይ ግዜኡ ንሪያል ማድሪድ ን3 ዓመታት ክዕልማ ተሰማሚዑ ጸኒሑ። ኣንቸሎቲ ኣብ ክልተ እዋናት ናይ ሪያል ማድሪድ ዝስርሑ ክልተ ዋንጫ ቻምፒየንስ ሊግ ዝርከብዎም 10 ዓበይቲ ክብርታት ምጉንጻፉ ዝዝከር እዩ። ኣቐዲሙ ካብ 2013 ክሳብ 2015 ንሪያል ማድሪድ ዝዓለመ ኣንቸሎቲ ሓደ ዓመት ድሕሪ ቻምፒየንስ ሊግ ኤውሮጳ ምልዓል እዩ ካብ ሪያል ማድሪድ ተፋንዩ። ብድሕሪ እዚ ኣንቸሎቲ ኣብ ሰነ 2021 ንመዝነት ምዕላም ኤቨርተን ሓዲጉ ንካልኣይ ግዜኡ ንዚዳን ተኪኡ ንማድሪድ ንምዕላም ኣብ ከተማ ማድሪድ ተራእዩ። ኣርባዕተ ናይ ኤውሮጳ ዋንጫ ብምዕታር ኣብ ቅድሚት ዝስራዕ ኣንቸሎቲ ንሓሙሽቲኦም ዓበይቲ ሊጋት ዓለምና ዝተዓወተሎም ናይ ፈለማ ኣሰልጣኒ እውን እዩ። ብፈርናንዶ ዲኒዝ እትዕለም ሃገራዊት ጋንታ ብራዚል ብዕቱብ ሒዛቶ ዝጸንሐት ጉዳይ ኣንቸሎቲ ፈሺልዋ ብምህላው ናብ ካልእ ኣሰልጠንቲ ኣብ ምህዳን ክትጽመድ እያ። ገለገለ ገዳይም ተጻወቲ እታ ሃገራዊት ጋንታ ግን ብግዝያውነት ነታ ሃገራዊት ጋንታ ኣብ ምዕላም ዝርከብ ዲኒዝ ቀዋሚ ኣሰልጣኒ እታ ሃገራዊት ጋንታ ክኸውን ይጽውዑ ኣለዉ። ግጥማት ፕሪምየር ሊግ እንግሊዝ ቀዳም 30 ታሕሳስ ብሽዱሽተ ግጥማት ቀጺሎም ክካየድ እዮም። በዚ መሰረት ሉቶን ታውን ኣንጻር ቸልሲ፣ ኣስቶን ቪላ ኣንጻር በርንለይ፣ ክሪስታል ፓላስ ኣንጻር ብረንትፎርድ፣ ማንቸስተር ሲቲ ኣንጻር ሼፊልድ ዩናይትድ፣ ወልቭስ ኣንጻር ኤቨርተን፣ ኖቲንግሃም ፎረስት ድማ ኣንጻር ማንቸስተር ዩናይትድ ክጻወታ እየን። ኣብ ማእከላይ ሰሙን ኣብ ልዕሊ ኣስቶን ቪላ ድራማቲካዊ ዓወት ዘመዝገበት ማንቸስተር ዩናይትድ ካብ ሜዳ ወጻኢ ኣንጻር እታ ኒውካስል ኣብ ሜዳ ዝደሃኸት ኖቲንግሃም ፎረስት ክትጻወት እያ። ማንቸስተር ዩናይትድ ኣብ ዝሓለፉ 11 ግጥማት ኣብ ኩሎም ውድድራት ኖቲንግሃም ፎረስት ረቲዓት እያ። ኖቲንግሃም ፎረስት ንመወዳእታ ግዜ ካብ ማንቸስተር ዩናይትድ ነጥቢ ዝወሰደትሉ ዓመት ኣብ 1995 ማዕረ 1-1 ድሕሪ ምፍልላያ እዩ። ኖቲንግሃም ፎረስት ናብ መድረኽ ፕሪምየር ሊግ ካብ ትድይብ ንደሓር ኣብዛ ግጥም ንኻልኣይ ግዜ ኣብ ተኸታተልቲ ግጥማታ ንምዕዋት እያ ክትጻወት። ኖቲንግሃም ፎረስት ኣብ መዛዘሚ ናይ ሓደ ካላንደራዊ ዓመት ንዘካየደቶም ትሽዓተ ግጥማት ብዓወት ክትዛዝሞም ድሕሪ ምጽናሕ ዝሓለፈ ዓመት እያ ብማንቸስተር ዩናይትድ 2-0 ተረቲዓ። ኣሰልጣኒ ኖቲንግሃም ፎረስት ኑኖ ስፕሪቶ ሳንቶ ኣንጻር ማንቸስተር ዩናይትድ ኣብ ዘካየዶም ሸውዓተ ግጥማት ሓንሳብ እዩ ተዓዊቱ። ኣብ ሚያዝያ 2019 ንዩናይትድ ከም ኣሰልጣኒ ወልቭስ ኣብ ሞሊነክስ 2-1 ረቲዕዋ። ኣጥቃዓይ ኖቲንግሃም ፎረስት ክሪስ ውድ ኣብ ዳሕረዎት ሓሙሽተ ናይ ሊግ ግጥማቱ ሽዱሽተ ሸቶ ኣመዝጊቡ። ኣንቶኒ ኢላንጋ ኣብዚ ዓመተ ስፖርት ኣብ 19 ግጥማት ኖቲንግሃም ኣርባዕተ ሸቶ ኣመዝጊቡ። ኢላንጋ ተጻዋታይ ዩናይትድ እንከሎ ኣብ ዘካየዶም 39 ግጥማት ሰለስተ ሸቶታት ጥራይ እዩ ኣመዝጊቡ። ማንቸስተር ዩናይትድ ንዝሓለፉ ሓሙሽተ ናይ መወዳእታ ናይ ሓደ ካላንደራዊ ዓመት ግጥማታ ብዓወት ዛዚማቶ። ዩናይትድ ንመወዳእታ ግዜ ኣብ መዛዘሚ ዓመት ዝተሳዕረትላ ኣብ 2011 ኮይና ብብላክበርን ሮቨርስ ኣብ ሜዳ 3-2 ተረቲዓ። ማንቸስተር ዩናይትድ ካብ 19 ግጥማት ፕሪምየር ሊግ 31 ነጥቢ ኣኪባ ኣላ። እዛ ጋንታ ካብቲ ዝሓለፈ ዓመት ኣብ ቀዳማይ ዓመት ስራሕ ተንሃግ ኣብ ፍርቂ ግጥማት ፕሪምየር ሊግ ኣዋህሊላቶ ካብ ዝነበረት ነጥቢ ብሸሞንተ ነጥቢ ትሒታ ኣላ። ማንቸስተር ዩናይትድ ኣብዛ ግጥም ተተረቲዓ መበል 14 ስዕረታ ኣብ ኩሎም ውድድራት ክኸውን እዩ። ዩናይትድ ንመወዳእታ ግዜ ኣብ መዛዘሚ ካላንደራዊ ዓመት ልዕሊ 13 ግጥማት ዝተረትዐትሉ ኣብ 1930-31 እዩ። ናይ ክንፊ ኣጥቃዓይ ማንቸስተር ዩናይትድ ኣንቶኒ ኣብዚ ዓመተ ስፖርት ኣብ ኩሎም ውድድራት ኣብ ዘካየዶም 20 ግጥማት ሸቶ ወይ እውን ናይ ሸቶ ዕድል ኣይገበረን። ኣንቶኒ ንመወዳእታ ግዜ ሸቶ ዘመዝገበ ኣብ ሚያዝያ ናይዚ ዓመት ዩናይትድ ንፎረስት 2-0 ኣብ ዝረትዐትሉ ጸወታ እዩ። ብወገን ኖቲንግሃም ፎረስት ኣከፋፋሊ ኢብራሂም ሳናግረ ሓሙሽተ ብጫ ካርድ ኣኪቡ ብምህላው ካብ ዝግጠም ክበኩር እዩ። ኣብ ግጥም ኣንጻር ቦርንማውዝ ብኣካታዒት ውሳነ ብቐይሕ ካርድ ዝተባረረ ተኸላኻሊኣ ዊሊ ቦለ ግን መቕጻዕቱ ዛዚሙ ነዚ ግጥም ድሉው ኣሎ። ሰርጀ ኣውሬር፣ ፊሊፐን ታይዋ ኣዋኒዩን ኣብዚ ግጥም ዘይስለፉ ተጻወቲ ፎረስት እዮም። ብወገን ማንቸስተር ዩናይትድ ከም ሉክ ሻው፣ ሶፊያን ኣምራባትን ኣንቶኒ ማርሻልን ኣብዚ ግጥም ከይስለፉ ይኽእሉ እዮም። ካዝሜሮ፣ ሃሪ ማጓየር፣ ታይለር ማላሽያን ሊሳንድሮ ማርቲኔዝን ማሶን ማውንትን ቪክቶር ሊንዶልፍን ግን ዛጊት ካብ ማህረምቲ ዘይተመልሱ ዘለዉ ተጻወቲ ዩናይትድ እዮም። ማንቸስተር ሲቲ ኣብ ሜዳ ንሸፊልድ ዩናይትድ ዓዲማ ክትጻወት እያ። ማንቸስተር ሲቲ ኣብ ሕሉፍ ሽዱሽተ ግጥማት ንሸፊልድ ዩናይትድ ረቲዓታ። ሸፊልድ ዩናይትድ ናብ ኢድ ታሕቲ ተጓዒዛ ኣብ ዘካየደቶም ናይ መወዳእታ ትሽዓተ ግጥማት ሸቶ ከተመዝግብ ኣይከኣለትን። ማንቸስተር ሲቲ ኣብዚ ዓመተ ስፖርት ካብ 18 ግጥማት 37 ነጥቢ ኣኪባ ኣላ። ሲቲ ኣብ ትሕቲ ጓርዲዮላ ኣብ ፍርቂ ዓመተ ውድድር ዘመዝገበቶ ዝተሓተ ነጥቢ ኣብ 2019-20 ኮይኑ ኣብቲ ግዜ ካብ 19 ግጥማት 38 ነጥቢ ኣኪባ ነይራ። ማንቸስተር ሲቲ ኣብ ዝሓለፉ ሸሞንተ ተኸታተልቲ ግጥማት ልዳታ ዓቂባ ክትወጽእ ኣይከኣለትን። ብፔፕ ጓርዲዮላ ካብ ዝሰልጠና ክለባት ንሸሞንተ ግጥማት ልዳታ ከይዓቀበት ዝተጓዕዘት ጋንታ የላን። ማንቸስተር ሲቲ ኣብዛ ግጥም ሸቶ እንተተመዝጊባታ፣ ድሕሪ 2006 ንፈለማ ግዜ ኣብ ትሽዓተ ተኸታተልቲ ግጥማት ሸቶ ክምዝገባ እዩ። ኣብ 2006 ኣብ 10 ተኸታተልቲ ግጥማት ሸቶ ተመዝጊብዋ ነይሩ። ማንቸስተር ሲቲ ኣብ ሜዳ ኣብ ዘካየደቶም ዳሕረዎት ሰለስተ ግጥማት ኣብ ኩሎም ብማዕረ ውጽኢት እያ ተፈላልያ። ማንቸስተር ሲቲ ድሕሪ ታሕሳስ 2016 ኣብ ሜዳ ኣብ ኣርባዕተ ተኸታተልቲ ግጥማት ማዕረ ወጺኣ ኣይትፈልጥን። ማንቸስተር ሲቲ ኣብ መዛዘሚ ካላንደራዊ ዓመት ኣብ ዘካየደቶም 22 ግጥማት ሓንሳብ እያ ኣብ 2016 ብሊቨርፑል 1-0 ተረቲዓ። ማንቸስተር ሲቲ ኣንጻር ሓደስቲ ናብ ፕሪምየር ሊግ ዝደየባ ክለባት ኣብ ዘካየደቶም ዳሕረዎት 15 ግጥማት ነቶም 14 ተዓዊታትሎም። ጁልያን ኣልቫረዝ ብቐዋሚ ኣብ ዝወረደሎም ዳሕረዎት ሽዱሽተ ግጥማት ኣብ ኩሎም ውድድራት ሰለስተ ሸቶን ሰለስተ ቀረብን ገይሩ። ሼፊልድ ዩናይትድ ኣብ ፍርቂ ዓመተ ውድድር ፕሪምየር ሊግ ማለት ካብ 19 ግጥማት ትሽዓተ ነጥቢ ኣኪባ ኣላ። ኣብዚ መድረኽ ዝወሓደ ነጥቢ ኣኪባ ንታሕቲ ካብ ምውራድ ዝደሓነት ጋንታ ዌስት ብሮም እያ። ዌስት ብሮም ኣብ ዓመተ ስፖርት 2004-5 ኣብ ፍርቂ ዓመተ ውድድር 10 ነጥቢ ኣኪባ እያ ኣብ መወዳእታ ካብ ምውራድ ድሒና። ኣብ መፋርቕ ግጥማት ፕሪምየር ሊግ እንግሊዝ 47 ሸቶ ተመዝጊብዋ ዘሎ ሼፊልድ ዩናይትድ ነታ ኣብ 1997 50 ሸቶ ዝተመዝገበ ዘመዝገባ ባርንስለይ ስዒባ ኣብ ካልኣይ ተርታ ተሰሪዓ ኣላ። ሼፊልድ ዩናይትድ ኣብ ዝቐደመ ዓመተ ውድድር ቻምፒዮን ካብ ዝኾና ክለባት ካብ ሜዳ ወጻኢ ኣብ ዝገጠመተን 18 ግጥማት ኣብ 17 ተረቲዓ። ሼፊልድ ነታ ኣብ 1970 ቻምፒዮን ዝኾነት ኣርሰናል እያ ኣብ ዝሰዓበ ዓመት ማለት ኣብ ነሓሰ 1971 1-0 ረቲዓታ። ሼፊልድ ዩናይትድ ኣብዚ ዓመተ ስፖርት ካብ ሜዳ ወጻኢ ዘመዝገበተን ሓሙሽተ ሸቶታት ኩለን ድሕሪ ዕረፍቲ ዘመዝገበተን እያ። ኣብዚ ግጥም ብወገን ማንቸስተር ሲቲ ኣብ ግጥም ኣንጻር ኤቨርተን ናይ ብርኪ ማህረምቲ ጸይሩ ዝወጸ ስቶንስ ኣብዚ ግጥም ኣይክህሉን እዩ። ኬቨን ዴብሩነ ናብ ጸወታ ክምለስ ተቓሪቡ እዩ። ነዚ ግጥም ግን ድሉው ኣይኮነን። ብወገን ሼፊልድ ኣነል ኣሕመድ ሆዚችን ጉስታቭ ሃመርን ብመቕጻዕቲ ኣብዚ ግጥም ኣይክህልዉን እዮም። እምበኣርከ ዝኸበርኩም ተዓዘብቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።